መጀመርያ ስርሐይ ምስ ሽሮ ናይ ዩቲዩብ ዳርጋ ጀሚረ ተበልኩ እውን ኣይብልኒ። ምክንያቱ ቁሩብ ስራሕ እየ ቅድሚኡ ሰሪሐ ነይረ እምበር ዝበዝሐ ስርሐይ ምስ ሽሮ እዩ ነይሩ። ኣብቲ መጀመርታ ዝረኣኹሉ ብፍላይ ከዓ ኣብ ናይ ግዜ ማለት እዩ። ሽሮ ብጣዕሚ እዩ ኣብ ግዜ ዝግደስ። ዝኾነ ግዜ ከዓ ክተጉድለሉ ኣይደልን እዩ። ዲስፕሊን ተመፂኻ እውን ጠባዩ ብጣዕሚ እዩ ፅቡቕ፣ ከስርሓካ ዝኽእል ከማን። ምስ ተዋሰእቲ ዘለዎ ቅርብ ዳርጋ ከም ሓውኻ እዩ። በቃ ሓውኻ ኮይኑ እዩ ዝቐርበካ። ሓውኻ ኮይኑ ይቐርበካ። እቲ ስራሕ ምስ መፀ ከዓ ከም ኣሕዋት ብፅቡቕ ጀሚርካ ብፅቡቕ ኢኻ ትውድኦ። ከምዚ ሕጂ ዝብለካ ፅናሕኩ ብግዜ ድሕና መፂኻ ከዓኒ ኣብ ግዜኡ ኩሉ ነገር እዩ ክውድኦ ዝደሊ። ሕጂ ምስኡ ምስራሐይ ኣነ ግዜ ናቱ እንዳሰራሕኩስ ካልእ ስራሕ ከማን ክሰርሕ ይኽእል እየ። ምክንያቱ ልክዕ ኣብታ ዝበለካ ሰዓትን ግዜ ቦታን እዩ ዝውድአልካ እቲ ስራሕ ማለት እዩ።